ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እዛ ቪድዮ እዚኣ ነፍሲ ወከፍና ክሕልፋ ዘይብሉ እዩ። ምኽንያቱ ብዝኾነ ይኹን መንገዲ ዘይንሰምዖ፣ ብስውር መንገዲ፣ ብሕቡእ መንገዲ ኣብ መግብና ክሳብ ክንደይ መርዚ ወይ ድማ ሓሽሽ፣ ድራግ ከም ዘእትውልና ኣብዛ ቪድዮ እዚኣ ክንርኢ ኢና። ኢንፋክት ካብ ድራግ ዝኸፍእ ምዃኑ ድማ ክኢላታት ክነግሩና እዮም። ስለዚ ነፍሲ ወከፍና ኩሉ እቲ ኣመጋግባና እውን ምስዚ ዝተሓሓዝ ስለ ዝኾነ ነፍሲ ወከፍ ሰብ ነዚ ክኢላዊ ምኽሪ ክሰምዖ ኣለዎ። ካብዛ ቪድዮ እዚኣ ክትመሃርዎ ትኽእሉ እንታይ ኣሎ? ቀዳማይ፣ ሽኮርያ ይመፀካ ከም ዘሎ ብኸመይ ክትፈልጥ ትኽእል? ምልክታት ኣብ ኣካላትካ ዝረአ ደኳትር ቀልጢፎም ዘይነግሩኻ ክነግረና እዩ። ስለምንታይ ከም ዘይነግሩና? ምኽንያቱ ረብሓ ስለ ዘለዎ። ሽኮርያ ኣዝዩ ዘርብሕ ሕማም እዩ ንትካላት። ስለዚ ነብስና ክንከላኸል ተደሊና ላይክ ግበርዋ ክሳብ መወዳእታ። ነፍሲ ወከፍ ዝተነደቐት ቪድዮ እያ። ስለዚ ኣብ መጀመርያ ኣካላትና እንታይ ምልክት ከም ሽኮር፣ ብዝሒ ደም ክበሃል ከሎ ወይ ከዓ ፀቕጢ ደም ክበሃል ከሎ እንታይ እዩ ብስእሊ ክንሪኦ ኢና። Demonstration. Prove a point, so I'm going to do a demonstration of the dangers of high blood sugar because when I learned it like this in college, becoming a dietitian, it made all the more sense. Our whole body is filled up of these straws, or what we call veins and arteries. So you see them like all over our bodies. They're delivering blood to the heart and to the brain, and blood supplies oxygen. So we want መጀመርያ ኣካላትና ብዙሕ ሻምብቆታት ናይ ደም ኣለዎ። ኣርተሪስ ዝበሃሉ ነቲ ፅሩይ ኦክስጅን ዘለዎ ሒዞም ዝመፁ፣ ቨይንስ ዝበሃሉ ድማ ነቲ ዝተጠቀምናሉ ካርቦን ዳይኦክሳይድ ዘለዎ ሒዞም ዝምለሱ። ስለዚ እቲ ሻምብቆታት ናይ ሽኮር ፀቕጢ ወይ ከዓ ፀቕጢ ደም ዝበሃል ዘለዎ ከጋጥሞ ከሎ እንታይ ከም ዝመስል ሕጂ ረኣይዎ። ከምዚ ጌርና እንተፈሊጥና ኢና ክንጥንቀቕ ንኽእል። Our blood to be watery going through these straws like this. All the oxygenated blood getting all throughout the body. But when your blood sugars are high, it is literally like trying to drink honey through a straw. It's so hard. And that's the definition of a stroke, is when there's a blockage of oxygenated blood. ኣብቲ መጀመርያ ኣብቲ ኖርማል ኣካላትና ፅቡቕ ከሎ ልክዕ ከምታ በታ ስትሮው ገይራ ነቲ ማይ ክትስሕቦ ከላ ኣብኡ ከሎ ምስ በለቶ ፅቡቕ ገይራ ትሰቲ ፀኒሓ። እዚ ኖርማል እንተለና እዩ። ብዙሕ ሽኮር ወይ ከዓ ፀቕጢ ደም ከጋጥመና ከሎ እቲ ኣካላትና ካብ ኖርማል ወፃኢ ብዙሕ ሽኮር እንተለዎ ግን ልክዕ ከምቲ ነቲ መዓር ብኣፋ ክትስሕቦ ከላ ከተምፅኦ ኣይከኣለትን። ልክዕ ከምኡ ምስ ኮነ እቲ ኣካላትና እቲ ስትሮክ ዝበሃል ሕማም እቲ ጥብ ኣቢሉ ከውድቐና ዝኽእል ሓደገኛ ሕማም። እዚ ድማ ብኸመይ እናተነደቐ ይመፅእ ኣብዛ ቪድዮ እዚኣ ክንሪኦ ኢና። ተጠንቂቕና ክንከታተሎ ኣለና እንታይ ንበልዕ እንታይ ንሰቲ፣ ምኽንያቱ ገሊኦም ጥዑያት ዝመስሉ እዮም ኣብ ከምዚ ዘብፅሑና ክንሪኦ ኢና። እንታይ ማለት እዩ ብዛዕባ መጀመርያ መግቢ ሓሽሽ ኣብ መግቢ ክበሃል ከሎ ንስማዓዮ እንታይ ማለቶም እዩ። Sugar cane and cocaine. There's no difference between sugar cane and cocaine. In fact, sugar cane is more addictive than cocaine. ኣብ መንጎ ኮኬይን እቲ ዝበርትዐ ሓሽሽን ኣብ መንጎ ሽኮርን ፍልልይ የለን ይብለና ኣሎ ዶክተር ኢዚ። ኢንፋክት እቲ ሓቂ እንተ ክንፈልጥ ተደሊና ግን ካብቲ ንኣብነት ኮኬይን ሓደ ካብቲ ዘፍርህ ኣዝዩ ወልፊ ናቱ ንሰብ ስለ ዝቐትል እዩ። ናይ ሽኮር ግን ካብኡ ይብርትዕ ይብለና ኣሎ። እዚ ዶክተር ኣዝዩ ኣገዳሲ ምኽሪ ጽንሕ ኢሉ ክነመኽረና You see what I'm saying? So ሕጂ ነዚኣ ካልእ ክኢላ ጽቡቕ ገይራ ከተብርሃልና እያ። Harder. Sugar is harder. Sugar and flour and food addiction is harder than drug and alcohol addiction. ሽኮር ክበሃል ከሎ ንሕና እቲ ኣብ ቡን ንገብሮ ሽኮር ጥራይ እዩ ዝመስለና። ኖ፣ ልክዕ ሽኮር ምስ ሓሪጭ ከዓ ይተሓሓዝ ስለ ዝኾነ እዩ። ምኽንያቱ እቲ ግሉኮስ ዝበሃል ኣብ ሓሪጭ፣ ብፍላይ እዚ ንሕና ንጥቀመሉ ሓሪጭ ኩሉ ማለት እዩ፣ ብጣዕሚ ፊኖ ሓደገኛ ምዃኑ እዩ ዝንገር። ስለዚ እዚ ሽኮር ንብሎ ዘለና ኣብቲ በዓል ኣይስክሪም ክንበልዕ ከለና ወይ ገለገለ ጥራይ ኣይኮነን፣ ንዑ ይበልዕን እየ ንብል ኣለና። ሓሪጭ ሓደ ካብኡ እዩ። ካልኦት መግብታት ጽንሕ ኢለ ከርእየኩም እየ፣ እዚ ሽኮር እዚ ዝርከበሎም፣ ንሳቶም ድማ ኣብቲ ኣመጋግባና ብዙሕ ግዜ ዘለዉ እዮም። By so much, it blows my mind. It's the hardest drug for sure. Food, sugar. Sugar, flour, addiction. Yes. And it's hard More than crack, more than cocaine, more than alcohol. Well, think about it, Lewis. Like, you can't just quit, first of all. You have to eat. And so you have to figure out, like, it's really clear, and you know, as someone who does it, it's really clear. እንታይ ትብል ኣላ? ሽኮር፣ ሓሪጭን ሽኮርን ማለት እዩ፣ ካብቲ ዝበርትዐ ድራግ ዝበሃል ይብርትዑ። ምኽንያቱ ገሪሙ ካብ ኣልኮል ካብ ኩሎም ዝበርትዐ እሱ እዩ ትብለላ። ምኽንያቱ ግዴታ እዩ ክትበልዕ። ከይበላዕና ክንነብር ኣይንኽእልን ኢና። ክንበልዕ እንተኮይንና ከዓ እዚ እንድሕር ኮይኑ እቲ መግብና ግድን ክንበልዖ ኢና። ምክንያቱ እቲ ድራግ ዝበሃል ዘሎ እቲ ሓሽሽ ከምኡ እውን ኣልኮል ከምኡ ንክትነብር ኣየድልየካን እዩ። እሱ ንክትዘናጋዕ እዩ ዘድልየካ እምበር ንክትነብር ኣየድልየካን እዩ። ብዘይ እሱ ክትነብር ትኽእል ኢኻ። እዚ ግን ንክንነብር የድልየና ስለ ዝኾነ እቲ መግቢ መግብና ምስኡ ጥራይ ዝተሓሓዝ ተኮይኑ ንነብስና ኩሉ ግዜ በታ ኣመጋግባና ልክዕ ወልፊ ናይቲ መግቢ ሒዝና ኣሎ ስለ ንፈትዎ። ወልፊ ይበሃል ናይ መግቢ ይፈትዎ እየ ኢና ንብል። So እዚ ፅቡቅ ጌራ ከተረዳና እያ። How to not drink. Yeah, for me, it's simple. I mean, but yeah. Simple, and it's You don't need it to survive. You don't need it to survive. It's the brightest. ነዚ ቪድዮ ትርእዩ ዘለኹም ፅምኢ ናይ ፍልጠትን ዕቤትን ከም ዘለኩም ይርዳኣኒ ኣሎ። እምበኣር ስቴፕ ባይ ስቴፕ ናብቲ ትደልይዎ ዕቤት ከብፅሓኩም ዝኽእል ፕሮግራም ከም ዘለና ትፈልጡ ዶ? ኣብ ቁጠባኹም ዕቤት ንክትገብሩ ምሂሩ ናብ ስጉምቲ ክወስደኩም ዝኽእል ትምህርቲ ናይ ስቶክ ማርኬት ኣለና። ከምኡ እውን ነዚ ናይ ሎሚ ቴክኖሎጂ ተጠቒምኩም ክእለት ናይ ኮምፒውተርኩም ድዩ ከምኡ እውን ክእለታት ናይ ቪድዮ ኤዲቲንግ ንኸተመሓይሹ ክሕግዘኩም ዝኽእል ብክኢላታት ዝተቐረበ ቀሊል ንኽትመሃሮን ንኽትጥቀመሉን ክሕግዝ ዝኽእል ኮርስ እውን ኣለና። ኦንላይን ቢዝነስ ክትጅምሩ ተደሊኹም እውን ምሂሩ ናብቲ ቢዝነስ ከብፅሓኩም ዝኽእል ፕሮግራም ከም ዘለና ክሕብረኩም ይደሊ። እምበኣር ሓበሬታ ዘድልየኩም ካብ ዌብሳይትና ወሲድኩም ናብቲ ትደልይዎ መንገዲ ክትከዱ ስጉምቲ ወሲድኩም ክትብገሱ ብትሕትና ይሓተኩም። Thank you very much. To slow down. ሕጂ እቶም ኣመጋግባ ሽኮር ኣለዎም ንብሎም ዘለና ንርኣዮም። Did you know that fiber can slow down sugar spikes in your body? When you eat foods high in carbohydrates, ሽኮር ክበሃል ከሎ እዚኦም መግብታት እዚኣቶም ራእይዎም። ድንሽ፣ ስፓጌቲ፣ ባኒ፣ ዝተፈላለዩ ዓይነት ሓሪጫት፣ በናና፣ ከምኡውን እዚኣቶም መበገሲ ናይ ሽኮር እዮም። ስለዚ እቲ ሽኮር ዝበሃል ኣብዚኦም ይርከቡ። ሕማቕ ኣይኮኑን እዚኣቶም ኩላቶም፣ ግን ኣብዚኣቶም ብብዝሒ ንበልዕ እንተለና ልዕሊ ኩሉ ድማ ኣገባብ ኣበላልዓና ፅንሕ ኢልና ክንሪኦ ኢና። እቲ ዶክተር ክነግረና እዩ። ሓደ ካብቲ ንበልዖ ጥራይ ዘይኮነስ ኣገባብ ኣበላልዓ መዓስ እንታይ ትበልዕ ዘይምፍላጥ እዩ እቲ ቀንዲ ፀገም ዝኸውን። ስለዚ ንስምዓዮ እዚ። They get broken down into sugars and released into the bloodstream. Then this causes a quick spike in sugar levels. But when you add fiber to your diet, እዚኣቶም እዮም እቶም ፋይበር ዝበሃሉ። ስለዚ ኣመጋግባና ሽኮር ክንበልዕ ንኽእል ኢና፣ እቶም ቅድሚት ዝረኣናዮም መግብታት ክንወስድ ንኽእል ኢና። እዚኦም ተወሲኽናሉ ግን ነቲ ስፓይክ ዝበሃል ከምዚ እዚ ሽኮር ምስ መፀ ኣካላትና ነቲ ኢንሱሊን ዝበሃል ብብዝሒ ይሰድድ። ምክንያቱ ነቲ ሽኮር ዝኣቱ ዘሎ ሬጉሌት ወይ ከዓ ክቆፃፀሮ ስለ ዝፍትን። ሕጂ መመሊስና ሽኮር ንእትዎ እንተለና እቲ ኢንሱሊን ዝበሃል ሞር ኣብ ኣካላትና እቲ ሆርሞን ማለት እዩ ይመፅእ። ንሱ ክመፅእ ከሎ ድማ ጥሜት ይስምዓና ማለት እዩ። ስለዚ እቲ ሽኮራዊ ምግቢ ክንበልዕ ከለና መጀመርያ ብዙሕ ንበልዕ፣ ፅንሕ ኢልና ድማ ድሕሪ ሓፂር ግዜ ናይ መግቢ ድሌት ከብድና መሊኡ ከሎ ግን ድሌት ናይ መግቢ ወይ ከዓ እቲ ህንጡይነት ከም ዝጠመኻ ኮይኑ ይስምዓካ። እዚ ድማ ውፅኢት ናይ ሽኮር ኣዲክሽን ወይ ከዓ ከም ወልፊ ዘለካ ስለ ዝገብረካ እዩ። ንቐፅሎ ደሓን። እዞም ፋይበር ዝበሃሉ ትርእይዎም ኣለኹም። መብዛሕትኡ ግዜ ኣብ ፍሩታታት እዩ ዝርከብ። ስለዚ ክንጥንቀቕ ኣለና፣ ክንጥቀመሎም ድማ ኣለና። ምክንያቱ ስታቢሊቲ ናይቲ ኣካላትና፣ ናይቲ ሹገር ሌቨል ኣብ ኣካላትና፣ ዓቐን ናይ ሽኮር ኣብ ኣካላትና ምጡን ንክኸውን እዮም ዝሕግዙ። It helps to slowly release glucose into your bloodstream. So if you look at the chart, instead of having a quick So እቲ ቀያሕ ስእሊ ትርእይዋ ዘለኹም ንላዕሊ ምንጭው ኢላ ትወርድ ኣላ። እዚ እቲ ሽኮር ዘለዎ መግቢ ጥራይ፣ እቲ ሞር ሽኮር ዝመልኦ መግቢ ክንበልዕ ከለና ኣብ ሓንቲ ግዜ ጭው ኢሉ ላዕሊ ወሪዱ ይወርድ፣ ሽዑ ድማ ንጠሚ። ኣብቲ ካልእ ግን ፋይበር ዘለዎ መግቢ ክንበልዕ ከለና ከምታ ሰማያዊ ረይዎ ቀስ ኢሉ ከም ዝኸይድ ይገብር ማለት እዩ። እዚ ድማ እቲ ዕላማ። Spike and then a quick crash, you have a slow, even release over a period of time. Here's a list of healthy, high fiber foods that you can incorporate into So እዛ ቪድዮ እዚኣ ደው ኣቢልኩም ኣብ ዝረኣይዎ ሊስታ ናይ ብዙሕ መግብታት፣ ፋይበር ዘለዎም መግብታት ገይረልኩም ኣለኹም። I hope ትረኣየኩም ትኸውን። ሕጂ ሽኮርያ ማለት ከ እንታይ ማለት እዩ? ብኸመይ ይመፅእ ኣካላትና ሽኮርያ ከም ዘለዎ? ፕሊስ ነዚኣ ብዘይ ናይ ዶክተር ቆፀራን ገለመለን ዓቢ ሓገዝ ክትረኽቡ ትኽእሉ ኢኹም። ካብ ክኢላ ዝመፀ እዩ። ንስማዓዮ። I'm gonna show you the signs. Here's what a body looks like that's heading towards diabetes. I'm gonna show you the signs, why it happens, and what you can do about it right after this video. These 90 seconds could probably save a lot of people's lives. So if your body looks like this, chances are you're heading towards diabetes. You may be noticing these cracks on the እዚ ምልክታት ሕጂ ንሪኦ ዘለና እንተለና ኮይኑ ናብ ሽኮር ገፅና፣ ሽኮርያ ኣለና ማለት ኣይኮነን፣ ናብኡ ገፅና ንኸይድ ኣለና። ስለዚ ኣዝዩ ኣገዳሲ ምልክት እዩ። ነፍሲ ወከፍ ሰብ ነፍሱ ቸክ ይግበር። Back of your neck. Another sign is skin tags and this pigmentation. Another sign is the darkening of the skin on your fingers. Another sign is if your waistline is more than half your height. So ከብድና ድማ ንፍሕ ክብል ከሎ ማለት እዩ። So ንቐጽል። Height. Swelling of the feet because your body's retaining water and ምትርጓም ኣየድልዮን እዩ። እቲ ዘርእየኩም ዝነበረ ምልክታት ኣብ ኣካላትኩም እንተሎ እዚ ኦልሬዲ የተንበሃልኩም ኣሎ። And high blood pressure. Another sign is you're starting to get a fat neck because there's fat being stored around here. ኣብዚ ክሳድካ ስብሒ ክህሉ ከሎ ድማ ጥልግ ዝበለ ከምዚ ዝተጠላለገ እሱ እውን ምልክት ይብለና ኣሎ። Making it harder to sleep or even developing sleep apnea. And flabby arms and that on the back of your neck is all ኣብዚ ኢድና ከምዚ ስብሒ ዓይነት ውርድ ክብል ከሎ ኣብ ድሕሪት ናይ ክሳድና እውን ዝተጠላለገ ሓደ ሓደ ግዜ ከምዚ ጎቦ ዓይነታት ክገብር ከሎ እውን ይብለና ኣሎ። Also a sign of insulin resistance. And if ከብድና ንፍሕ ኢሉ ዝወፅእ ክኸውን ከሎ you touch your stomach fat and it's hard and dense, you're insulin resistant. እቲ ኣብ ከብድና ዘሎ ስብሒ ድማ ትርር ዝበለ ምስ ዝኸውን ይብለና ኣሎ። Because the body's stuck in storage mode. And the crazy thing is, you go to the doctor and they'll never tell you this. They'll give you a pill for each of those symptoms. እቲ ዝኸፍአ ይብለና ኣሎ፣ ኣብ ሕክምና ምስ ከድካ፣ ኣብ ዶክተር ምስ ከድካ ነዚ ነገር እዚ ኣይነግሩኻን እዮም ኢልካ። ናይዚ ከብድኻ፣ ናይዚ ክሳድካ፣ ናይዚ ኩሉ መድሃኒት ይህቡኻ ይብለካ ክሳብ መወዳእታ ደረጃ ትበፅሕ። እዚ ድማ እቲ ፀገማት ናይ ሕክምና፣ ምክንያቱ ንሳቶም እውን ክሰርሑ ስለ ዝደልዩ ጥዕናኻ ዘይኮነስ ረብሕኦም ስለ ዘቐድሙ፣ ኩሉ ግዜ ኣይኮነን፣ ኣብ ብዙሕ ግዜ እዩ ዝብለና ዘሎ። And then they'll tell you about diabetes once it's too late. But these are all signs, and you can do something today. But let's understand why it's happening. In the whole pool of blood that's in your body, this is the amount of sugar that should be in there. ኣብ ምሉእ ኣካላትና፣ ኣብቲ ደም ናትና ማለት እዩ፣ እዛ ሓንቲ ማንካ ናይ ሽኮር ክንድኣ ሽኮር እዩ ክህሉ ዘለዎ ይብለና። 1 teaspoon. And if your body goes from this to this, you're diabetic. Your body is so tightly regulated. So whenever you eat food, that food increases your blood sugar. It may increase it to that, it may increase it to that, it may even increase it to all. እቲ ኣመጋግባ ናትና እንታይ ዓይነት ሽኮር ኣብ ኣካላትና፣ ሓንቲ ማንካ እየ ዘድልዮ። ኣካላትና ድማ ንሽኮር ኣብ ምቁፅፃር ብጣዕሚ ብርቱዕ ስራሕ እዩ ዘለዎ። ስለዚ ልዕሊ ዓቕሙ ክትቦ ከለኻ ነቲ ኩሉ ስርዓት ናቱ የበላሽዎ ኣሎ። ኣብዚኣ ድማ እያ ጥንቃቐ ዘላ። ካበይ እንታይ ንበልዕ ኣለና ከይተረዳእና መዓስ ሽኮር ንእቱ ዘለና ሓደ ሓደ ኣብነታት ክበና እዩ። That. So having cereal in the morning may do something like ንኣብነት እዚ ሲሪየል ዝበሃል እዚ ኮንፍሌክስ ዓይነት ንዑ ትቆርስ ተለኻ ክንድዚ ሽኮር ኢቲኻ ኣለኻ ክትከውን ትኽእል ኢኻ ንመዓልቲ፣ ብዙሕ ሽኮር ስለ ዘለዎ። That compared to eggs and healthy fats like avocado may do something like that. እንቋቁሖ ወይ ኣቮካዶ እንተቆሪስካ ግን ምናልባት ኣርባዕተ ከምዚ Compared to eggs and healthy fats like avocado may do ጽቡቕ መግቢ ግን ክንድዚአን ኣርባዕተ ጥራይ ክበካ ይኽእል ይኸውን ይብለና። Something like that. Now, if you eat something like that, your body's insulin levels may go from this to this, and then it's pretty easy for it to So ምጡን ሽኮር እንተሂብካዮ እቲ ኢንሱሊን ኣብ ኣካላትና እቲ ሆርሞን፣ እቲ ኣገዳሲ ሆርሞን ንምቁፅፃር ናይ ሽኮር ዘድሊ ንሱ ብመጠኑ የብል ማለት እዩ። መዓስ ሽኮር ክንበ ከለና እንታይ የጋጥም? Come back down. But if you're having something like that and your blood sugar goes from this to that, now your insulin goes up much higher and it takes longer to come down. Now you feel hungry, you feel tired, so you eat more. So ብዙሕ ሽኮር ድሕሪ ሂብናዮ ኸ እቲ ኣካላትና ብዙሕ ሆርሞን ነቲ ኢንሱሊን ዝበሃል ይነዝዕ ማለት እዩ። እዚ ድማ ብዙሕ በልዕና ከለና ጥሜት ይስምዓና፣ ድኻም ይስምዓና፣ ኩሉ እቲ ፀገማት ድማ ድሒሩ ድማ እቲ ሕማማት ይመፀና ማለት እዩ። But your sugar went from this to this, but your insulin is still high. And then you eat again, and your sugar goes up again, and your insulin stays high. So ሽኮር ሓንሳብ ሓደ ብዙሕ ሽኮር ምስ ወሰድካዮ ኣካላትና ብዙሕ እቲ ኢንሱሊን ንላዕሊ ገፁ ምስ ደየቦ ድሕሪኡ ዋላ ሽኮር እንተ ንእሽተይ ሽኮር ዘሎ ምግቢ ተሃብካዮ ኣብ ላዕሊ ይፀንሕ እቲ፣ ስለዚ ኣብ ቀፃሊ ዝለዓለ ደረጃ ናይ ኢንሱሊን ክህልወና ከሎ ንጥዕናና ሕማቕ እዩ እዩ እቲ መልእኽቲ። All the time. And now that becomes your new normal. And that high insulin level is called hyperinsulinemia. And that's happening because the body is becoming resistant to the insulin. Think about it. If you run 1 kilometer every day, eventually you need to run two and three. If you drink a bottle of beer every night, eventually you need two or three to get the same effect. The same thing with insulin. And ልክዕ ከምዚ ኣብ ኣካላትና ሓንቲ ቢራ መዓልታዊ ክሰተ ተጀሚርካ ድሕሪኡ ሓንቲ መዓልታ ሓንቲ ኣይተኣኽለካን እያ፣ ዝያዳ ክትውስኽ ኢኻ ትደሊ። ሽጋራ ከምኡ፣ ስፖርት እውን ንእሽተይ ኩሉ ግዜ ማዕረ ዘይኮነስ ንእሽተይ እናወሰኽካ ኢኻ ትኸይድ። ልክዕ ከምዚ ድማ እቲ ናትና ስታንዳርድ እናዓበየ ስለ ዝኸይድ፣ እቲ ወልፊ ናትና እናዓበየ ስለ ዝኸይድ፣ እዚ ናይ ጥዕናና ሬጉሌሽን ድማ እናተበላሸወ ይኸይድ ይብለና ኣሎ። ሓንቲ ብዚኣ ኣገዳሲት ሓበሬታ ዝረኸብኳ እቲ ሽኮር ብኸመይ መንገዲ ከም ዝኣትው ወይ ከዓ እቲ ተራ ናይቲ ሽኮር ከመይ ምዃኑ ኣብዚኣ ንእሽተይ መብርሂ ክበኩም። Every single day. And that ingredient is processed sugar. One of the biggest problems of processed sugar that I bet you didn't know about is it makes you resistant to leptin. Leptin is a hormone that signals your body when to eat and when to stop. This means that when you're So እዚ ፕሮሰስ ሽኮር ሓንቲ ካብቲ ዓባይ ፀገም ናቱ ይብለና ኣሎ። ኣካላትና መዓስ ይጠሚ፣ መዓስ እንታይ የድልዮ ከም ዘይርድኦ ይገብሮ ይብለና ኣሎ። እዚኣ ድማ ብጣዕሚ ሓደገኛ። እቲ ሽኮር ብብዝሒ ዝበልዕ ሰብ ፀጊቡ ድዩ ጠምዩ ኣይፈልጥን እዩ። ሱቕ ኢልካ ብዙሕ ግዜ ክትበልዕ ጥራይ ኢኻ ትደሊ። እሱ ድማ እቲ ፀገም ይብለና ኣሎ። eating processed sugars, you do not know when to stop eating. This is what causes people to eat So መዓስ ጠጠው ክትብል ከም ዘለካ ነብስኻ ሬጉሌት ንክትገብር ሽግር የጋጥመካ። amounts of sugar. I'm sure most of you have experienced this. ካብዚኣ ሕጂ ሽኮር ብብዝሒ ክህልወና ከሎ ወይ ከዓ ንሽኮር ከነጉድል ምስ ጀመርና እንታይ ክንገብር ንኽእል ንምጉዳሉ ክንርኢ እንዲና። እዚ ዶክተር ከማኽረና እዩ። What happened if you completely gave up sugar for 2 weeks? The first thing you would notice ን2 ሰሙን ጥራይ እቲ ሽኮር ጠቕላላ ጠጠው ተቢልካ፣ ሽኮር ዘለዎ መግቢ ጠጠው ተቢልካ እንታይ ከም ዘጋጥም ቅልጡፍ ምልክታት ወይ ከዓ ለውጢ ራእይዎ ሕጂ። is the shape of your face would change. You would go from being more roundish or puffy to a thinner face, like even with my face. You can see this before and after, and you'll definitely see it in your midsection. The body is now forced to live off fat. ሓደ ካብቲ ቀዳማይ ብዝሒ ሽኮር እንተለካ ኣብ ኣካላትካ እዚታትካ ስብሕ ዝበለ ይኸውን ይብል ኣሎ። ሽኮር ምስ ኣቋረፅካ ቀልጢፉ ፅምእ ክብል ይጅምር፣ ከብድኻ ኣብዚ ዘሎ ክኸይድ ይጅምር፣ ስብሒ ናትካ ክእለ ይጅምር። ምክንያቱ ኣካላትካ ነቲ ተኸዚኑ ጥቕሚ ዘይነበሮ ንዑ ክጥቀም ስለ ዝጅምር ዘሎ። Fuel. Sugar and fat fuel are the only two fuel sources in the body. And given the choice, the body always will burn sugar over fat. ኣብ ኣካላትና ዝኽዘኑ ስብሕን ሽኮርን እዮም ይብለና ኣሎ። ስለዚ ኣካላትና ድማ ክመርፅ ተጀሚሩ መጀመርያ ነቲ ሽኮር እዩ ክሕቅቕ ዝጅምር ይብለና ኣሎ። Your eyes are definitely going to improve. You'll have less blurriness. You'll see better. You see, the eyes are very sensitive to sugar. The kidney ዓይንና ብጣዕሚ ብሽኮር ዝፅለ እዩ። ስለዚ ሽኮር ክጎድል ተጀሚሩ ናይ ምርኣይና እቲ ደብዛዝ ዝነበረ ዓይንና ፅቡቕ ክርኢ ይጅምር። ብካልእ ኣዘራርባ ሽኮር ኣብ ኣካላትና ክብርትዕ ከሎ ዓይንና ፀገም ከጋጥመና ከም ዝኽእል ይነግረና ኣሎ። ዓቢ ክቡር ዶክተር እዩ እዚ። is another organ that gets hammered with too much sugar. You might end up with sugar in the urine or protein in the urine because the sugar is creating a lot of inflammation, rusting out the pipes, like your blood vessels that go right through the kidney to be filtered. So your memory is better, your focus is better, and የእምሮና ፅቡቕ፣ ናይ ምዝካር ክእለትና ፅቡቕ፣ ኣካላትና ሰርኩሌሽን ናይ ደምና ፅቡቕ። ስለዚ 2 ሰሙን ጥራይ ኢና ንዛረብ ዘለና። your concentration is much better. You're going to find that your mood is just ኮንሰንትሬሽን ናይ ኣቓልቦ ናይ ነገራት ኣስተውዒልና ናይ ምስማዕ፣ ከምኡ እውን ኣብ ካልእ እቲ ሙድ ናትና ኤነርጂ ሌቨል ናትና ፅቡቕ ስለ ዝኾን ሙድ ናትና እውን ፅቡቕ ይኸውን ይብለና ኣሎ። ምናልባት ነዚ ወልፊ እዚ ንምጉዳል ወልፊ ናይ ኣዝዩ ሓደገኛ ወልፊ እንዲና ኢልና ንዑ ንምቁራፅ ክሕግዘና ዝኽእል ምኽሪ ክበኩም ሕጂ። I'm addicted to sugar, and how do I cut this out of my life? Very common problem that we all have, myself included. My personal suggestion, my opinion, you got to cold turkey it. I have seen people try to wean themselves off sugar. I myself have tried to do this. And because sugar is so addictive, once you cut maybe desserts out, you'll go harder on the carbohydrates. Once you cut the carbohydrates, you go harder on the fruit. ወልፊ ናይ ሽኮር ኣዝዩ ሓደገኛ እዩ። ምክንያቱ ነቲ ሓደ ንኣብነት እቲ ሽኮራዊ ነገራት ከተቋርጥ ምስ ጀመርካ ሓርጭን ባንን ክትበልዕ ትኽእል ኢኻ፣ ወይ በቲ ገለ ክትበልዕ ትኽእል ኢኻ። ስለዚ ካብኡ ንክትለ እቲ ዝኸበደ ስራሕ እዩ። ምክንያቱ ንክትነብር ክትበልዕ ስለ ዘለካ። Your body craves sugar and it will tell you, "Give me more of that sugar," and it will find alternatives to get the sugar. So do a 30-day detox of no sugar whatsoever. And I mean no desserts, no chips, no carbs, no fruit, not even rooted vegetables, because those are more sugary as well. Keep it really simple, proteins and fats for 30 days, and you will watch the first 2 weeks kick your butt, but the last 2 weeks feel ስለዚ ካብቲ ሽኮር ዘለዎ መግብታት ከርእየኩም ዝነበርኩ ን2 ሰሙን ጠቕላላ ክንእለ ኣለና። እንታይ ክንበልዕ ኣለና? ፕሮቲን ዘለዎምን ስብሒ ዘለዎምን መግቢ። ኣብ ጉግል እውን ሰርች ክትገብሩ ትኽእሉ ኢኹም። ከምኡ ዘለዎም ሞር ፋት ዘለዎም ሞር ፕሮቲን ዘለዎም መግብታት እንታይ እዮም ተልኩም ሎሚ ምስዚ ቴክኖሎጂ ብቕልጡፍ ስእልታት ክብኹም ይኽእሉ እዮም። ብኡ ዝተመርኮሰ መግቢ ጌርና ድማ ነፍስና ጥዕናና ንሓሉ ፕሊዝ። ምክንያቱ እዚ ነገር እዚ ብኣግኡ ስጉምቲ እንተዘይወሲድናሉ ፅባሕ ንግሆ ኣብ ዝገደደ ሽግር ክንኣቱ ስለ ንኽእል። እዚ ሓበሬታ እዚ ደስ ተኢልኩም ተምሂርኩም ከም ዘድልየኩም ተኮይኑ ኣብ ኮሜንት ሰክሽን ንገሩኒ። ኣይ ሆፕ ሓጋዚ ክኸውን፣ ናብ ካልኦት ድማ ጥቕሚ ስለ ዘለዎ ሼር ግበርዎ እናበልኩ ናይ ሎሚ ኣርእስቲ ኣብዚ ክንውዲ፣ ናብ ካልእ ክሳብ ንራኸብ ጸጽቡቑ። ቻው። ዕዉት ክትከውን ንዕዉታት ተኸተል ከም ዝበሃል፣ ኣብ ከምዚ ኣገዳሲ ኩነታት ናይ ቁጠባ ናይ ዓለምና ንበዓል ወረን ባፈት ኣብ ዝተፈላለየ መድረኽ ናይ ህይወት ዝለዓለ ዓወት ክጓናጸፉ ዝኸኣሉ ንዕኦም ተተኸተልና ከምኣቶም ንዕወት። እምበኣር ወረን ባፈት ነዚ ኩነታት እዚ ንኽገልጽ ኣብ ከምዚ ናይ ፍርህን ናይ ራዕድን ግዜ እቲ ዝበለጸ ስጉምትኻ ሕጂ ክትወስዶ ኣለካ ብምባል ይመክር። ስለዚ ንሕና ድማ ከምቲ ንሱ ዝገብሮ ቢዚ ኮይኑ ኢንቨስት ዝገብር ዘሎ ብንእሽተይ ጀሚርና ኣሰሩ ተተኸቲልና ጽባሕ ንግሆ ብዓቕምና ዕዉታት ክንከውን ንኽእል። ባዕልኹም ነዚ ሓበሬታ ተጠቂምኩም ኢንቨስት ክትገብሩ ትኽእሉ ተኾይንኩም ኣብ ስቶክ ማርኬት ፕሊስ ግበሩ። ናተይ ሓገዝ እንተደሊኹም ድማ ከምዚ ኣብ ዌብሳይተይ ዘሎ ሓበሬታ ወሲድኩም ክሕግዘኩም ስጉምቲ ውሰዱ። የቐንየለይ። ቻው።